سلام كبرى تخاطرتي كما يتقنيو أزي زينا متيهتيو زينا متيهت أبناي لما عنت مدبنا ها كم لمد أبتي أبزهاجر أقداسي خينو المعالتاوي حقتان لا تغير زخل اللي أب قد إيميغريشن زلنا نايلو ما عنتي تحزتو نابخم كنبلينا أتي قدامي تحزتو بزحت سبات كابل تشعين عسرت حمشتنا تحيزو جيزياو منبر فقاد يرخبو سلزنبورو مسوز تتحازة قد كونيو تخالايكا بزعبا محداس منبر فقادن እንደገና ከዓ ኣብቲ ቀዳማይ ደረጃ ግዜያዊ መንበሪ ፍቃድ ነይርዎም ናብ ቋሚ ኣቀይሮም ዜግነት ዝሓቱ ሰባት ንዕኡ ዝምልከት እውን ኣገደስቲ ዝበልናዮ ትሕዝቶ ናባኹም ከብሎ እየ ኣብዚ ናይ ሎማዓንቲ ትሕዝቶና ከም ልሙድ እቲ ናባኹም ዘቕርቦ ትሕዝቶ ክትርእይዎ ምእንቲ ኣዳልየ ስለ ዘለኹ ናብዚ ክወስደኩም እየ እሞ ብኡ ክትርእይዎ ኢኹም እቲ ቀሪበ እየ ዘለኹ ኩሉ ሻዕ ከቲ ኣቀራርባት መደብ ክንቅይሮ ንሓስብ ዘለና ነቲ ሰብ ኣበይ ከም ዘሎ እቲ ሓበሬታ ንዛረበሉ ዘለና ከነርእዮ እሞ እቲ ሰብ ባዕሉ ኣትይኡ ክሪኦ ምእንቲ ተባሂሉ ብከምዚ መንገዲ ክንገብሮ ሓሲብና ስለ ዘለና በዚ ክትከታተልዎ ንዕድም ማለት እዩ እዚ እንታይ እዩ ሰባት መንበሪ ፍቃድ ግዜያዊ መንበሪ ፍቃድ ነይርዎም ቀዋሚ መንበሪ ፍቃድ እንተወሲዶም እቲ ግዜያዊ መንበሪ ፍቃድ ከለዎም ሄምቪስት ዝበሃል ኣሎ ሄምቪስቲድ እንታይ እዩ ኣብዚ ዓዲ ዝነበርካሉ ግዜ ከይተቋረፀ ማለት እዩ ሕጂ ብብዝሒ ኣብዚ ዝሓትኹም ሕቶታት ካብ 6 ሰሙን ንላዕሊ ወፂኻ ነርካ ዲኻ ዝብል ኣሎ ካብ 6 ሰሙን ንላዕሊ ወፂኻ ዲኻ ዝብል ዝመፅእ እንድሕር ዳ ካብ 6 ሰሙን ንላዕሊ 6 ሰሙን ሰሚስተር እዩ ካብኡ ንላዕሊ እንተወፂኻ ግን ካብቲ ትነብሮ ነበርካ ሕብረተሰብ ወፂኻ ነርካ ተባሂሉ እቲ ግዜ ካብኡ ይቁረፅ ማለት እዩ እንድሕር ዳ ኣብዚ ንህለኩም ተንቢብኩሞ ካብ 6 ሰሙን ንላዕሊ እንተወፂኻ እዚ ነቲ ግዜ ይደፍኦ ማለት እዩ እታ ከመርእስቲ ሎማዓንቲ ብዚ ክንዛረበላ ደልያ ዘለኹ እንታይ እያ ሓደ ሰብ ግዜያዊ መንበሪ ፍቃድ እንተነይርዎ እቲ ግዜያዊ መንበሪ ፍቃዱ ከዓ ናብ ፐርማነንት ተቀይርዎ ኣብዚ ንሪኦ ኣለና ሆብድ ረግለን ኣቲ ደን ሜ ኦፐርሲን ሶም ሌደር ቲል ፐርማነንት ሬክና ሶም ሄምቪስቲ እንታይ ብዙሓት ዝሓቱና ዘለዎ ሕጂ ግዜያዊ መንበሪ ፍቃድ ነይርዎም ስራሕ ረኺቦም ፐርማነንት ምስ ቀየርዎ ዜግነት ክሓቱ ክእሉ ድዮም ኣይክእሉን ዝብል ሕቶ ይመፆም እሞ ካበይ ከም ምዃኑ እቲ ግዜ ኣይፈልጥዎን እቲ ግዜያዊ መንበሪ ፍቃድ ሒዝካ ከለካ ዝነበርካዮ ግዜ ናብ ፐርማነንት ተተቀይሩ እቲ ግዜያዊ ዝነበረ ግዜ ይሕሰብ ምዃኑን ኣብቲ ካልኩሌሽን ከም ዝኣቱን ስለዚ ካብቲ ግዜያዊ ወሲድካሉ ዝነበርካ ግዜ ፀብፂብካ ዜግነት ከም ትሓትት ሄምቪስ ብቀዳማይ ደረጃ ረፊጂ ዝወሰደ ኣብ 4 ዓመት ዜግነት ሓትት እዚኣ ኩሉ ሻዕ ተጋግዝ ዝነበረት ማለት እዩ ገለገለ ሰባት ኣነ ናይ 5 ዓመት ወሲደ ናይ 4 ብሉ ነይሮም ቅድሚ ሕጂ ተቀየረ ከሎ እንታይ ማለት እዩ ተቀዳማይ ሪፍሌክቲንግ ስታቱስ ዝበሃል ሬፊጂ ስታቱስ ዝወሰደ ሰብ እሱ ኣብ 4 ዓመት እዩ ዜግነት ዝሓትት ነይሩ ዘመልክት ነይሩ እቲ ኦልተርናቲቭ ፕሮቴክሽን ዝወሰደ ወይ ከዓ እቲ ናይ 5 ዓመት ንብሎ ነበርና ቀደም ከዓ እሱ ኣብ 5 ዓመት ዜግነት ይሓትት ነይሩ ስለዚ እቲ ፍልልይ እንታይ እዩ ኢልና ኣብዚ እንተሪኢኹሞ እንድሕር ዳ ፍሊክቲንግ ስታቱስ ኣለካ ኮይኑ ኣብ 4 ዓመት ነይሩ ብሓዳር እንተመፂኻ ከዓ እሞ ሽወደናዊ በዓልቲ ቤት ወይ በዓልቲ ቤት ዘለካ ኣብኡ ምስኦም ብሓደ እንትነብር እንተለካ ከዓ ኣብ 3 ዓመት ዜጋ ከም ትኸውን ከዓ ኣብዚ ንህለ ሓደ ሰብ ተመሪዑ ምስ ሽወደናዊ ዜጋ ዘለዎ ብሓባር ይነብር እንተሎ እሞ 3 ዓመት ሕጂ እዚታት ዝፍልልይ ኩሉ ተፃሒፉ ስለ ዘሎ እዚ ንዕኡ ኣቲኻ ምንባብ ኣዝዩ ኣገዳሲ ይኸውን እዚታት ሓበሬታ ንሕና እቲ ቀንዲ መረዳእታ ክንህብ ኢልና ንብለኩም እሱ በይኑ እኹል ኣይኮነን ኣቲኻ ከዓ ዝያዳ ከተስፍሖ ንዕኡ ከተንብቦ ከዓ ኣገዳሲ እዩ ስለዚ እቶም ግዜያዊ መንበሪ ፍቃድ ዝነበረኩም እሞ ናብ ፐርማነንት ግዜያዊ ዝቀየርኩሞ ናብ ፐርማነንት መንበሪ ፍቃድ ዝቀየርኩሞ ንስኹም ዜግነት ክትሓቱ ከለኹም እቲ ግዜያዊ ከለኩም ዝነበረ ግዜ እውን ኣብኡ ከም ዝሕሰብ ምፍላጥ ከድሊ ማለት እዩ ስለዚ እዚ እቲ ቀዳማይ ክትርድእዎ ዘለኩም ነገር እዩ እቲ ካልኣይ ኣብ ጉዳይ ዜግነት ብብዝሒ ዝሕተት ሕቶታት እተን ናትካ ኣይደንቲቲ ኣፃሪኻ ዲኻ የፃረኻን እዩ ኣብዚ ንእሽተይ እውን ትኹን ጌጋ ሸለል ክበሃል የብሉን ተባሂሉ ከይድሎ ንኤርትራ ዝምልከት ኩሉ ሻዕ ዝገልፆ መብርህ ዝተዋህበሎ ሓደ ኤርትራዊ ምዃኑ ዘረጋግፀሉ መንገዲ ንህለብ ዝተገሊፅሎ ታሴራ ናይ ኤርትራ ቅቡል ከም ዘይኮነ ኤፒኤልኤፍ ዝሃቦ ነዚ ቅድሚ ሪፈረንደምን ድሕሪ ሪፈረንደምን እኩል ኣይደንቲቲ መረጋገፂ ከም ዘይኮነ እንታይ ደኣ ፓስፖርቲ ወይ ከዓ ስእሊ ዘለዎ ወረቐት ካብ ኤምባሲ ኣብ ኤርትራ ኤምባሲ ኣብ ስቶክሆልም ዝተዋህበ እዚ ከም መረጋገፂ ክቐርብ ክእል እዩ እዚ ሕጂ እቲ ፓስፖርት ተቀዳማይ ደረጃ ኣብዚ ዕድመ ምውቃዕ ገለ እንተሎ ተሪሮም ኖ እዮም ዝብሉ ዘለው ሰብ ክርድኦ ክእል ኣለዎ ማለት እዩ እቲ ኩሉ ሻዕ ዘጋጥም ጌጋ ንሪኦ እንታይ እዩ ሰባት እቲ ዘቕርብዎ መረዳእታ ነቲ ጌጋ እንታይ ነይሩ መእረምታ ክኸውን ናቱ ሃቡና እንታይ እቲ ናብኡ ናብዚ ጌጋ ዘብፅሐ ኢሎም ዝተሓተቱ ድህብዎ መልሲ ኣዕጋቢ ይከውን እሞ
ብዙሓት ሰባት ብሰንኪ ናይ ዕድመ ምውቃዕ ዝኽልከሉ ዘለዉ ኣዝዮም ብዙሓት እዮም ዘለዉ ስለዚ ነዚ ንሪኦ ዘለና ኣከያይዳ ክእረም ምእንቲ ከምኡ ከይከውን ምእንቲ ንቐጻሊ ክግበር ዘለዎ ነገራት እንታይ ዝብል ከም መረዳእታ እዚ ቀዳማይ ሓበሬታ ናባኸም ኣቢሎ ኣለኹ እቲ ካልኣይ ሓበሬታ ዝተፈላለየ ሕግታት ይወፅእ ኣሎ ሎሚ ሕጂ እቲ ጉባኤ ዝኣቱ ዘሎ ኤስዲ ናቶም ሓለፍቲ ዘቕርብዎ ዘለዉ ሞሽን እንታይ እዩ ዜግነት ክሰሓብ ክከኣል ብፍላይ ኣብ ገበን ዝኣተውን ካልእን ግን ካበይ ናበይ የጠቃልል ከዓ ገና ኣይተፈልጠን ግን ዜግነት ክሰሓብ ዝኽእለሉ መንገዲ ኣብ ሎንግ ተርም እዚ ከም ሕጊ ክጸድቕ ኣብ ናቶም ጉባኤ እትዮም ክዛረብሉ ምዃኖም ሎሚ ሚድያታት ክዛረባሉ ዝወዓላ እየን ካልኦት እዚ ናይ ስራሕ ፍቓድ ዝነበሮ እሞ ናይ ስራሕ ፍቓዶም ከናውሑ ዝብሉ ሰባት ከዓ እሱ እውን ከምዚ ሕጂ ዝገበርናዮ ኣብዚ ኣትየ ከሪአኩም እየ እሰንተን ሊንክ ኣብ ታሕቲ ስለ ዝፅሕፈልኩም ንዕአን ከዓ ክትርእይዎን ኢኹም ማለት እዩ ሕጂ ክንደይ ዓይነት ጠለባት ኣሎ ዝብል ትርእይዎ ኣለኹም ኣብዚ ሚግራሽን ስፐርከት ዝምልስዎ ዘለዉ መልሲ ክንደይ ዓይነት ናይ ነብስኻ ምኽኣል ናይ ቁጠባ ዝብል ነገር ኣሎ ንዝብል ናይ ስራሕ ዝምልከት ንህለብዚ ብስራሕ እንድሕር ዳ ኣመልኪትካ ሕጂ ወላ ከተሐድስ ተኾንካ እዩ ሓድሽ ዘመልክቱ ይኮነ ወላ ከሐድስ ዝበለ 27360 ደሞዝ እንተደይብሉ 13000 ዝነበረ ዳብል እፅፊ ኸይዱ ማለት እዩ እንተደይብልካ ኣይሐድሱልካን እዮም ማለት እዩ ሕጂ በዚ ብዙሓት ትካላት ናይ ፅሬት ካብዚ ትሕት በለ ስራሓት ዝነበረ ደረጃ ንዕኡታት ኣውፅኦም ኣብዚ ዘሎ ሰብ ከእትውሉ እዮም ዝደልዩ ከምዚ ትርእይዎ ኣብዚ እቲ ትሕት ዝበለ ስራሓት ኢሎም ዝሓስብዎ እቲ ዋግኡ ኣኽቢሮም ንዶክተሬት ፒኤችዲ ገለ ዝገበሩ እቲ ጠለብ ረኣይዎ 9,000 ገለን እዩ እቲ ጠለብ 9,450 ገለ ንኣብዚ ዝመሃሩ ዶክተሬት ዝገብሩ ሕጂ እንታይ ማለት እዩ ዝተማህረ ሰብ ብውሕድ ዋጋ እንዳትረፍካ ኣብዚ ነቲ ትምህርቲ ዘይብሉ ኣውፂኻ ነቲ ብዚ ዘሎ ስራሕ ዝደሊ ናይ ስራሕ ዕድል ምፍጣር ዝብል ዓዊሎም ኣብ ፖለቲካ ዝካትዕሉ ዘለዉ እዩ እቲ ትምህርቲ ዘለዎ ብውሕድ ዋጋ ንናቱ ትካል ዝገብርካ ረኣይዎ ስጋዕ 200,000 ብትካል ናተይ ገይረ ኢሉ ዝተርፍካ ስጋዕ 200,000 ንነፍሲ ወከፍ ስድራ ቤቱ ከዓ ንበዓልቲ ቤቱ 100,000 ንደቁ 50,000 ሕጂ ከምዘይከኣል እንዳገበረ ዝኸይድ ዘሎ ኩነታት እዩ ናብቲ ኣብ ትምህርቲ ዘለዎም ሰባት ግን እንዳጎደለ ይኸይድ ኣሎ ስለዚ እዚ ክትሪኦ ከለካ እንታይ እዩ እቲ ክንገብሮ ኣለና ኢለ ዝኣምኖ ነዚታት ሕግታት ክቕየር ከሎ ብደቂቓት ይርኣዮ እቲ ሰብቲ ዝምልከቶ ናይ ፋሚሊ ምጥርናፍ ዝምልከት እውን መሊሶም ኣትሪሮሞ ከም ዘለዉ ኣብዚ እውን ገሊፆም ኣለዉ ገሊፀ ነይረ ብዝሓለፈ መደብና ሕጂ ሬፊጂ ስታተስ ቀዳማይ ደረጃ ዝወሰደ ሰብ ተጓዩ ናይ ደቁ ስድሩ ከመልክት ክኽእል ኣለዎ እቲ ናይ 3 ዓመት ዝወሰደ ማለት እዚአን ኣብ 3 ወርሒ ተደጊርወን እንዳኸበደ እዩ ዝኸይድ ዘሎ እንዳወሰኸ እዩ ዝኸይድ ዓመት ገንዘብ ክከኣል ኣይኮነን ማለት ስለዚ ዝመፅእ ዘሎ እዚኣ እታ ንብላ ዘለና ሕጂ እቲ ዝመፅእ ናብዚ ዝብል እንዳኽበሩሉ ይኸዱ ስለ ዘለዉ እቲ ሕድገት ተገይሩሉ ዝነበረ ሕጂ ንሬፊጂ ጥራሕ ጌርናዮ ኣለና እንዳተረረ ይኸይድ ኣሎ ፐርማነንት ዝወስድ ሰብ ከዓ ከምኡ ነዚታት ሕጂ ብቐረባ እንዳረኣናዮ እንዳንበብናዮ እንተኸይድና ንሪኦ ኣብ ናይ ዜግነት ስጋዕ ሕጂ ትርእይዎ ኣለኹም ፈልሸኒ ስክራብ የለን ነብስኻ ክትክእል ገለ ዝብል ስጋዕ ሕጂ የለን እንታይ ጥራሕ ዕዳ ክህልወካ የብሉን እንደገና ከዓ ኣብ ፀሊም ዝኣተኻ ክትከውን የብልካ ናብ ክሮኖፎግደን ዝብል ጥራሕ ይደለ እዚ ኩሉ መምርሒ ኣብዚ እውን ኣብነታት ሂቡና ንህለ ኣሚና ገለ ክትገብር ደልያ ኣብዚ ናይ ስራሕ ፍቓድ ኣብዚ ጉስታቭ ገለ ክገብር ደሊ ኦልጋ ፐርማነንት ደልያ ኢሉ ኣብነታት እውን ጠቒሱ ይህበና ኣሎ ሕጂ ከምዚ ብዝርዝር ሓበሬታ ተዋሂቡ ከሎ ነዚ ዝርዝር ዝተዋሃበ ሓበሬታ እንድሕር ደኣ ከድና ክንጥቀመሉ ዘይክኢልና እንታይ ማለት እዩ እሞኒ እቲ ክኸውን ዘለዎ ክኸውን ኣለዎ እቲ ክንገብሮ ዘለና ክንገብሮ ኣለና ንከምዚ ዓይነት ሓበሬታ ተዋሂቡ ኣብ ረብሓኻ ውዒልካዮ እንተደይከድካ ናይ ባሓቂ ኣሸጋሪ እዩ ማለት ስለዚ እዚ ከምዚ ዓይነት ኣገባብ ንገብሮ ዘለና ሎሚ ንፈተነ ከምዚ ብላዩ ንፍትነልኩም ኣለና ኣብ ቀጻሊ ግን ሕቶታትኩም ክትሓቱ ክትክእሉ ምእንቲ ነዚ እውን ከነስፍሖ ካልእ መደባት እውን ብከምዚ ክንገብሮ መደብ ስለ ዘሎ ነቲ ዝነበረ ሓደ ሸነኽ ሓበሬታ ደይኮነ ሰባት ሕቶ ክሓትሉ ዝኽእሉ መደብ ክንገብር እውን ሓሳብ ኣሎ እዚ ንሎሚ ዝሃብክዎ ሓበሬታ ኣብቲ ሊንክ ኣብ ታሕቲ ክገብረልኩም ስለ ዝኾንና ናብኡ ኣቲኹም እውን ክትርእይዎን ነቶም ብፍላይ ዜግነት ኣብ ምሕታት ግዜያዊ መንበሪ ፍቓድ ነይርኩም ፐርማነንት ተቐየረ ምፍላጥ ኣድሊ ፐርማነንት ደይብልካ ግን ዜግነት ክሕተት ከም ዘይክእል ምፍላጥ የድሊ እንደገና ትሕቲ ዕድመ ቆልዑት ኣለውኹም ኣቦን ኣደን ወላሽ ወደን ዜግነት ኣይሃለኹም 3 ዓመት ተገይሮም ኣብዚ ዓዲ ዜግነት ክወስዱ ከም ዝኽእሉ እሱ ከዓ ኣንሜላን ዝበሃል ምዃኑ ኣንሶካን ከም ዘይኮነ እዚ ፈላሊና ቅድሚ ሕጂ ገሊፅና ነርናና ክትገብሮ ምክንያቱ እዚ ኩሉ እንዳተገልፀ ከሎስ እዚ ዓይነት ጌጋታት ዝተገብረ ብዙሓት ሰባት ስለ ዝመፁ ነዚ ንኽእረም ንምባል እዩ እዚ ሓበሬታ ንደግሞ ዘለኹ
እዚ ድሕሪ ምባል እዚ ናይ ሎማዓንቲ ዘቕረብክዎ መደብ ኣብዚኣ ክዛዝም እየ ዝቕፅል ሰሙን ብተመሳሳሊ ትሕዝቶ ስጋዕ ንራኸብ ኣብዚ ደው ከብለ ሰላም ቅንያት